ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹሞ ሰላምን ጥዕናን እንዳተመነኹ፣ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ፣ እቶም ሳብስክራይብ ዝገበርኩም ከዓ እቲ ቪድዮታት ደንጉ ይመጻኩም እንድሕር ኣሎ፣ እቲ ናይ ደወል ምልክት ስለ ዘይጠወቅኩምዎ ኢኹም ትኾኑ፣ ነቲ ናይ ደወል ምልክት ክትጥውቑ እንዳተላበኹ ናብቲ ዛንታ ከሕልፈኩም። ሃይማኖት ዶ ፍቕሪ? ፍቕራዊ ዛንታ ታሽዓይ ክፋል። ሄለን ኣብ እዝኑ ቴሌፎን ምስ ዓጸወታ፣ "እምባ፣ ናይ ደሓን ድያ?" በለ ዓወት። እምበርከ ካብ ዝፋለጡ ኣትሒዞም ከምዚ ኢላ ክትሃርቕ፣ ቴሌፎን ኣብ እዝኑ ክትዓጹ ናይ መጀመርታኣ ስለ ዝኾነ ክሻቐል ተራእየ። መሊሱ እውን እንተፈተነላ ክትቅበሎ ኣይከኣለትን። ተስፋ ከይቆረጸ እንተደወለላ እኳ መወዳእትኡስ ቴሌፎና ስለ ዝዓጸወታ ጻውዒት ከማን ክሰምዕ ኣይከኣለን። "እንታይ ኮይና ወደይ? ምስ መን ተባኢሳ ትኸውን? ኣነ እንተኾይነ ከኣ ዝበደልክዋ ነገር የብለይን። ምናልባት ዶ ናይቲ ትማሊ ኣይረኸብክን ቆጸራ ኣለና እዩ ዝበልክዋ ብኸምኡ ዶ ኮርያ ትኸውን?" እንዳበለ ነብሱ እኳ እንተፈተሸ፣ ንዓኣ ማዕረ ክንድዚ ከኹርያ ዝኽእል ኣበር ስለ ዘይረኽበላ፣ ግድን ኩነታታ ክፈልጥ ኣለኒ ኢሉ ናብ መሓዛኣ ምስ ደወለ፣ ኣብ ሬስቶራንት ምስ ሓንቲ ጓል ምስ ረኣየትካ ካብታ ሰዓት ኣትሒዛ ጽቡቕ ኣይነበረትን ስለ ዝበለቶ፣ ጸገማ ሕጂ ጽቡቕ ገይሩ ተረድኦ። ኣላ ሄሉ፣ ሓቃ እንዳ ደኣ ዘረኣየት ሪኣ ኦሮማይ። ሕጂ ኣይብላዕ ኣይስተ ኮይና ኣላ፣ ግርም መቐኒዓ ረኺባ። ኣቱም ሰባት፣ ጉድ እምበር ረኺበ፣ እዛ ጓል እንዳረኣኹ ሰማዕኹ ኣብ ኢደይ ክትሓውየኒ እያ። ኣብ መንጎና ክስገር ዘይክእል ዓብዪ መንደቕ ናይ ፍቕሪ ሃይማኖት ስለ ዘሎ፣ ንሃይማኖት መሪጻ ከይዳ። ምርጫኣ ኣኽቢረ፣ ዝፈልየና ምኽንያቱ ቅቡል ስለ ዝኾነ ተጸሚመ ህይወተይ ዝመርሕ ዘለኹ ሰብ ሄሉ እንታይ ግበር እያ ትብለኒ ዘላ? ሰናይከ ህንጺትኻ ዘይትእክበለይ ኢኻ። በቃ ሕጂ ጽቡቕ ኣጋጣሚ ተረኺቡ ከሎ ገጽ ክከልኣ ኣለኒ። ቀዳማይ ነገር ሰማይ ምድርን ይላገብ፣ ኣነ ፈጺመ ናብ ናታ ሃይማኖት ኣይክይድን እየ። ኣቦይን ኣደይን ዘጽንሑለይ እምነት ከለንስ እንታይ ሓድሽ ነገር ተረኺቡ ናብ ካልእ ዝኸድኩ? ንሳ ናብ ናተይ እምነት ፈትያ ብድሌታ እንተ መጽያ መርሓባ ኢለ እቀበላ እየ። የግዳስ ናተይ እምነት እዩ ዝበልጽ፣ ትደልኒ እንተኾንኪ ኩሉ ገዲፍኪ ናባይ ምጽኢ እንዳበልኩ ፍቕሪ ኣመኽንየ ድኽመታታ ተጠቂመ ብሓይሊ ገዲደ ብዘይ ድሌታ ክቕይራ ኣይፍትንን እየ። ኣብዚ ዓለም ጥራሕ ንሰብ ኣይትጉዳእን ናተይ እምነት ይበልጽ እንዳበልካ ነቲ ብሰላም ወፊሩ ዝኣቱ ምስኪን ሕብረተሰብ ህውከትን ሕንፍሽፍሽን ኣይትእትወሉ እምበር ኣብ ድሌትካ ክትኣምን መሰል ኣለካ። የግዳስ ውጽኢት ወይ ሳዕቤን እምነትካ ግዳ መወዳእቱ ናበይ ከም ዘእትወካ ክትፈልጥ ኣለካ። ምኽንያቱ ውዑይን ዝሑል ማይ ተቐሪቡልካ ኣሎ፣ ኣበየናይ ኢድካ ከም ተእቱ ንዓኻ እዩ ዝምልከት። እንሆ ሜዳ፣ እንሆ ፈረስ። ሄሉ በቃ ጨኪነ ኣይትሓዝለይ። ኣብ ዓለም ከማኺ ገይሩ ዘፍቅረኒ ሰብ ክሳብ ሕጂ ኣየጋጠመንን። እቲ ዘሕለፍናዮ ጥዑም ግዜያት ብፍሉይ ድሙቕ ቀለም ኣብ ልበይ ወቂረ ክሳብ ዕለተ ሞተይ ንኽብርኺ ክጓዓዝ እየ። ክትጽምውኒ ከሎ ኣዘናጊዕኽኒ ኢኺ፣ ጁባይ ቁሩብ ግዱል እንክብላ ዓይንኺ ኣሚትኪ ከይፈቀድኪ መሊእክለይ ኢኺ። ክኸፍኣኒ ከሎ ኣብ ክንዳይ እንዳሓዘንኪ ብስምዒት ኣጸናኒዕኽኒ ኢኺ። ኣብ ነፍሲ ወከፍ ዘዝገበርክዎ ዓወተይ ብሓጎስ ቅድሚ ዝኾነ ሰብ ንዓኺ ምስ ዝነግር ልዕሊ ነብሰይ ትሕጎሲ። ሓቀኛ ፍቕሪ ኣባኺ ርእየ ካባኺ ተማሂረ። እምበርከ ምስ ዝሕጎስ ንይምሰል ንዓይ ክተሐጉሲ ኣይኮንክን ትሕጎሲ፣ ካብ ውሽጥኺ ናይ ልብኺ እዩ። ክሓዝን ከለኹን ከምኡ። ትርጉም ምንባር ካባኺ ተማሂረ። ተቐዲሑ ዘይውዳእ ሓልዮት ፍቕሪ ኣኽብሮት ኣርኢኽኒ። ኣብ ልዕለኺ ዘለኒ ኣኽብሮት እምነትን ፍቕሪ መዳርግቲ ኣልቦ እኳ እንተኾነ የግዳስ ሄሉ መዓረይ። ዓለም ጎደሎ እያ ክበሃል ሓቂ እዩ። ንሕና ከማን ኣብነት ምስ ኮና። ኣብ ዓለም ሙሉእ ነገር ዝበሃል ስለ ዘየለ ንእግረ መንገደይ ሓደ ነገር ተማሂረ። ንምንታይ 3 ሰዓት ዘይከውን ምስ ጥቓኻ ዘሎ ሰብ ኣፍቃሪትካ ትኹን ካልእ ጽቡቕ ጌርካ ኣስተማቒርካ ተዘክሮታት ክትስንድ ኣለካ። እምበርከ ጉልበት ምስ ጠለመ ዓይኒ ምስ ጨምጨመ ዘለካ እንኮ ሃብቲ ዝኽሪ ጥራሕ ስለ ዝኾነ። ስለዚ ሄሉ መዓረይ ዘላትኪ ኣማራጺ ምስ ዝኽርታትኪ ምብርታዕ ጥራሕ እዩ። ደሓር ከኣ መብዛሕትኡ ግዜ ምስ ተፍቅሮ ሰብ ኣይንበርን እዩ። እምበርከ ሮሜን ጁልየትን ኣይሞቱን ነይሮም። ጃክ እውን ንሮዝ ገዲፉ ኣይሞተን። ምኽንያቱ እቲ ዛንታ ይኹን ፊልምታት ካብ ውልቃዊ ህይወትና ተመርኪሱ ስለ ዝጸሓፍ ዝስራሕ። ንዓና እውን ዓለም ኣይመስከረትልናን ደኣ እምበር ሓደ ኣብነት ምኾንና ነይርና። ዝግበር የለን፣ ኩሉ ትደልዮ ነገር ዝርከብ እንተዝኸውን ጽቡቕ ነይሩ። የግዳስ ዓለም ሂባ ክትከልኣካ ከሊኣ ክትህበካ ከሎ እዩ ህይወት ዝምቅር። እምበርከ መልክዕና ሓደ ዓይነት እንተዝኸውን ኩላህና ምንባርና ትርጉም ዶ ምረኸብናሉ ይመስለኪ? ኣይመስለንን ሄለነይ። ስለዚ ምስ እምነትኪ ከም ዘይመጻእኪ ርግጸኛ ስለ ዝኾንኩ ቅበጽኒ ኣብ ዝብል ዓብይን ሰፊሕን ኣኼባ ምስ ኩሉ ክፋል ኣካላቱ ሕዋሳቱ ገበረ እሞ፣ ኦ ፈጣሪ፣ ሰላም መዓልቲ ዘውዓልካኒ፣ ሰላም ለይቲ የሕዲርካ፣ ናይ ጽባሕ ሰብ በለኒ እንዳበለ ተኣኽሊሉ ደቀሰ። ምስ ተረጋግአ ኩራኡን ስለ ዝገደፋ ከም ቀደማ ዓይኒ ዓይኒ ቴሌፎን እኳ እንተተጸበየት፣ ሓደ፣ ክልተ፣ ሰለስተ፣ ኣርባዕተ እንዳበለ መዓልታት ብዘይ ድምፂ ዓወት ኣሕለፈት። ዝኾነ ሰብ ምስ ዝድውለላ ተሓንጥያ ሞባይላ ምስ ተልዕል፣ ናይ ካልእ ሰብ ኮይኑ ምስ ዝጸንሓ ሸውሃት ዘረባ ንዕለቱ ዕጹ እንዳበለ ኣሸገራ። ከምዛ ጀሚረ ዝውድእ ምኩራ ይገድድ እንዳበለት ብዓቕሊ ክሳብ ዝድውለላ ክትጽበ እኳ እንተወሰነት፣ ዓወትሲ ኣጽቀጠ ደኣ። ኣታ ዝንበር ናይ ብሓቂ ገይርዎ እንዳበለት ዓቕላ ኣጸበት። ክድውለሉ ዶ ዋላስ እንታይ እንዳበለት ቴሌፎና ኣልዒላ ክትድውል ትብል እሞ፣ በዓለይ ኣብ እዝኑ ኣጽየ፣ ሕጂ ኸ እንታይ ተሪፉኒ ኢለ ክድውል እንዳበለት መሊሳ ትም ትብል። ትገብሮ ጠፍኣ፣ ዓቕላ ማራ ጸንቀቐት። ከምዚ ኢላ ከላ መሓዛኣ ምስ ደወለትላ፣ ሕጂ እውን ከም ዘይደወለላ ምስ ሓበረታ፣ መሓዛኣ ንዓወት እኳ እንተደወለትሉ፣ ሄሉ ከም ትደልዮ መልሲ ኣይሃባን። እቲ ኣብ መንጎና ዘሎ ፍልልይ እንዳፈለጥኪ እንታይ ግበሪ ኢኺ ትብልኒ ዘለኺ? ሓንሳብን ንሓዋሩን ክትቀብጸኒ ስለ ዝደለኹ ኣጽቂጠ ዘለኹ እምበር፣ ሄሉ ደኣ ኩራ ከም ዘይትኩረየለይ ስለ ዝፈልጥ ምድዋል ጠፊኡኒ ኣይኮነን። ንመሓዛኺ ተሓሊላ እንተኾንኪ ኣረጋግእያ፣ ከም ዘይጠቕማ ንዓይ ገዲፋ ንቕድሚት ንክትጥምት ኣረድእያ ስለ ዝበላ፣ መሓዛኣ እውን ብሓሳቡ ስለ ዝተሰማመት ዝግበር የለን እንዳበለት ደዊለሉ ኣይተቐበለንን ኢላ ንሄሉ ነጊራ ውራይ ምጽንናዓ ምግባር ጀመረት። ዓወት ምስ ዓርኩ ሻሂ እንዳሰተየ ከሎ፣ ራሄል ስለ ዝደወለትሉ ክመጽእ ትብል ኣላ፣ መጽእ ዶ ክብላ ምስ በሎ፣ ነዚ ደኣ እንታይ ሕቶ ደሊኻሉ ትምጻእ እምበር ስለ ዝበሎ፣ ዘለዎ ካፍ ሓቢሩ ተፋነዋ። ኣብ ጥቕኦም ስለ ዝነበረ ካይደንጎየት ህርውግ ምስ በለቶም፣ ዓርኩ ገጻ ምስ ረኣየ ክምስምስ ክብል ከሎ፣ ራሄል ከኣ ገጽ ዓወት ስለ ዝረኣየት ሕጉስ በለት። ሰላምታ ምስ ተለዋወጡ ኮፍ ምስ በለት፣ በል ዓርኩ፣ ራሄል ራሄል እንዳበልካ ትርብሽ ኔርካ፣ ሕጂ ከም ድሌትካ የዕልል። ንስኻ ከኣ ብኣሞይ ዝገበርክዮ ነጊሩኒ፣ ንምንታይ ነዚ ተፈታዊ ዓርከይ ናይ ሻሂ ዕድመ ምስ ሓተተኪ ትኣብዮ እንዳበለ ዓይኒ ዓይኒ ራሄል ጠመተ። ራሄል ብነብሳ ዘረባ ምሽፋን ስለ ዘይትፈቱ ግልጽቲ ስለ ዝኾነት፣ ጽቡቕ እንዲኻ ዘለኻ ዓወት። ቀዳማይ ነገር ንስኻ ኣብ ሕክምና ከለኻ ሻሂ ምስታይ ኣይተራእየንን። ካልኣይ ነገር ከኣ ዓርክኻ ምጥማት የብዝሓለይ ስለ ዝነበረ፣ ኣብ ልዕለይ ተገዛዝነት ዘሕደረ ኮይኑ ስለ ዝተሰምዓኒ ገጽ ክህቦ ኣይደለኹን። እምበርከ ድሮ ኣብ ልበይ ዘስፈርክዎ ሰብ ስለ ዘሎ፣ መቸም ሓቂ ብምዝራበይ ኣይጸላእንን ትኾን እንዳበለት ንዓርኩ ጠመተቶ። ኣቲ ራሄላ፣ ይፈትወክን ኣይፈትወክን ብኸመይ ክተረጋግጺ ክኢልኪ? ብካልኡ ደሊኪ እንተኾነኸ? ጽቡቕ እንዲኻ ዘለኻ ዓወት፣ እዚ ናተይ ርድኢት እዩ። በቲ ኮይኑ በቲ ዓርክኻ ተፈታዊ ሰብ እኳ እንተኾነ ምስኡ ኮፍ ኢለ ክዕልል ኣይደለኹን ምስ በለት፣ ግዳ ሓቂ ራሄላ፣ ርእይ ምስ ኣበልኩኺ ኣይጸላእኹን። ኣብ ልበይ ዝሓዝክዎ ሰብ ኣለኒ እንተ ኢልኪ ከኣ ንሱ ንዓኺ ዝምልከት። ኣነ ግና ንስምዒተይ እሞ ክሰምዖ እየ፣ ኣይትግደፋ እንተ ኢሉኒ ግዳ ኣይክገድፈክን ይበላ ዓርኩ። ኣታ ንስኻስ ፍሉይ ኢኻ። ሓንቲ መዓልቲ ርኢኻንስ ፈትየኪ ገለ ክትብል ሃኒታይ ሒዙካ በለት እንዳሰሓቐት። ንሱ ሃኒታይ ዶ ፍቕሪ ንዓይ ዝምልከት፣ ተፈትየ ኢኺ ጥራሕ ከይትብርጠመለይ፣ መን እዩ ካብ ልብኺ ዘሎ ሰብ ምስ በላ ክትዛረብ ኣይተራእየትን። ንዓወት ምጥማት ዘሰከፋ ትመስል ድንን ድንን ምስ ኣብዝሐት፣ ምእንታ ምሳይ ከይትከዲ መመኽነይታ ዘምጻእኺ ኢኺ እምበር ናይ ብሓቂ ከምተ ዝኸውን ምስ ደርጓሕክዮ እንዳበለ ምስ ኣፍጠጠላ ብዘይ ልባ፣ ኦይ ወዮ ደኣ ጸማምን ዘይርዳእ ዓርኪ ኣለካ ኮይኑ እምበር ንዓወት ዓርክኻ ካብ መጠን ላዕሊ ኣፍቂረ ኣለኹ ኢላ ቦርስኣ ኣልዒላ ዝኣዘዘታ ሻሂ ካይወድአት ሓፊራ ድያ ተሰኪፋ ብዘይ ልባ እንዳጎየት ወጸት። ዓወትን ዓርኩን ጋን ስለ ዝኾኖም ተጠማሚቶም ካብ ዓይኖም ክሳብ ትስወር ኣፋነውዋ። ውይ በለ ዓርኩ፣ ኣታ ንስኻስ እንታይ ኢና ጌርናካ? እንታይ እየን ዘዝረኣኻ ኣዋልድ ክፈትዋኻ? ናይ ካልእስ በዓለን ይፍለጣ። ራሄልስ እንታይ ክትገብር ትጥምተካ እንዳበለ ንዓወት ከጉባዕብዓሉ ተራእየ። ዓወት ግና ክዛረብ ኣይተራእየን። በቲ ሓደ ኣይተጸበየን፣ በቲ ሓደ ኸኣ ዓርኩ ዝፈትዋ ጓል ክትፈትዎ ኣይተዋሕጠሉን። እምበርከ ዓርኩ ማለት ንኡ ኩሉ ነገር ስለ ዝኾነ፣ ነቲ ናቱ ሽሻይ ዝመንጠለሉ ኮይኑ ስለ ዝተሰምዖ፣ ራሄል ፈትየካ ምባላ ኣይተዋሕጠሉን። ኣንታ ንዓኻ እንድየ ዘይትዛረብ፣ እንታይ ኮንካ ኢኻ ስቕ ትብል? በለ ዓርኩ ፈዚዙ ትም ኢሉ ምስ ረኣዮ። እንታይ ክብል ወደይ? እንታይ ኣጋጣሚ እዩ ዝበሃል? እንታይ እዚ ድራማ ድዩ ዋላስ ልብ ወለድ? ሄለን ንዓይ ክትጎይ፣ ንስኻ ንራሄል፣ ራሄል ንዓይ፣ እንታይ ዝበለ ኣጋጣሚ? ብዝኾነ ዓርከይ መዓረይ ኣይትሰከፍ፣ ኣነ ዋላ ሓንቲ ምስኣ የብለይን። ትፈትዋ ዲኻ እንተትብለኒ 100 ካብ 100 ኣይፈትዋን እዩ መልሰይ። ስለዚ ኣይትሕመቕ፣ ናይ ብሓቂ እንተፈቲኻያ ክሳብ ናትካ ትኸውን ኣብ ጎንኻ ኮይነ ክሕግዘካ እየ። ክላእ ንስኻ ዝገበርካዮ ነገር የለን። ንሳ እያ እምበር ፈትየካ ዝበለትካ ንስኻ ፈትየኪ ስለ ዘይበልካዮ ጸገም የለን። የግዳስ ጓል እንተ ፈትያ ፈትያ። ስለዚ ዋላ እውን ንኽውና እንተ ዝጽዕር ጻዕረይ ንኸንቱ ክኸውን እምበርከ ሕጂ ኩሉ ኣተሓሳስባ ዘበለ ብዛዕባኻ እምበር ንዓይ ዝኸውን ግዜን ቦታን ስለ ዘይብላ። ሓቀኛ ልቢ ኸኣ ብሓንሳብ ንኽልተ ሰብ ክተእንግድ ዓቕሚ የብላን። ስለዚ እቲ ሜዳ ኣባኻ እዩ። ከም ትጸልኣካ ግበር። ምናልባት ብኣኻ ተስፋ እንተቆሪጻ ቁሩብ መኮርመይ ቦታ ይረክብ ይኸውን። መኮርመይ እንተረኺበ ኸኣ ከመይ ገይረ ከም ዘሳፍሕ ናባይ ግደፎ በለ ዓርኩ የዒሚቑ እንዳስተንፈሰ። ብዝኾነ ዘጋጠመ ይጋጥም ዕርክነትና ኣብ ዋጋ ዕዳጋ ክነእትዎ የብልናን። ስለዚ ዝኾነ ይኹን ክልቴና ዘጋጠመ ነገር ብጸጋ ክንቅበሎ ኣለና ሓራይ ዶ? ምስ በሎ ዓወት ግድን ከኣ እምበር ጓል እንተከደት ጓል ትመጽእ፣ ዓመታት ዝሰረትናዮ ፍቕርና ክዓኑ የብሉን ስለ ዝበለ ዓርኩ ኣብሩ ገጽ በለ ዓወት እንዳሰሓቐ። ደጋጊማ እንዳደወለት ምስ ረበሸቶ ትቕብል ኣቢሉ፣ ሄሉ እንታይ ጸገምኪ? ምሽ ዝኾንክዮ ከይነገርኪ ኣብ እዝነይ ቴሌፎን ዓጺኺ በቃ ደጋጊምኪ ኣይትደውለይ እንዳበለ ብኣፉ እኳ እንተግባብኣላ ብውሽጡስ ኤህ ሓፍተይ መዓረይ እንዳበለ ይሓዝነላ ዝነበረ። ኣንታ ዓወት ሓወይ በቃ ምስ ራሄል ምስ ረኣኹኻ ንዓይ ገዲፍካ ንራሄል ቅድመይ ሰሪዕካ ምስኣ ክትስሕቕ ምስ ረኣኹ ነብሰይ ምግባር ስለ ዝኣበየን ሽዑ ናይ ሕርቕርቕ እምበር ካብ ልበይ ከም ዘይኮነ ንዓኻ ይጠፍኣካ የብልኒ እንዳበለት ክተእምኖ እኳ እንተፈተነት ዓወት ግና ቆሪጹ ስለ ዝተላዕለ ተስፋ ክህባ እውን ስለ ዘይደለየ በቃ ሄሉ ብኸምዚ ዘለኽዮ መንፈስ ፈጺምና ክንረዳዳእ ስለ ዘይንክእል ካብ ሕጂ ንየው ኣነ ንስኽን እንተዘይተደዋወልና ይሓይሽ። ስለዚ ብሰላም ንፈላለ ትብሊ እንተኾንኪ ተራኺብና ክንፈላለ፣ ኖእ ትብሊ እንተኾንኪ ግና ካብዛ ሰዓት ከይድውለሉ ቻው ድሕሪ ምባል ቴሌፎኑ ዓጸወ። ሄለን ኣብ ማእከል ጽርግያ ርኽምሽ ኢላ ኮፍ በለት። ዓለም ቁልቁል ኣፋ ዝተደፍአ ኮይኑ ተሰምዓ። ሽምዓ ክትውድእ ዝቐረበት ገዝኣ መሰለት። ብርሃን ናይ ውሽጣ ክጽልምት ተፈለጣ። ናይ ምንባራ ትርጉም ዓወት ሓሲባቶን ብገሚታቶን ዘይትፈልጥ ድምጹ ዓው ኣቢሉ ክቋየቓ ክጭክነላ ስለ ዝተዓዘበት ተስፋ ኣመልኪታቶ ኣተወት። ካብቲ ርኽምሽ ኢላትሉ ዝነበረት ቦታ በቲ ጎደና ዝሓልፉ ዝነበሩ ሰባት እንተዘይትስእዋ ነይሮም በብዓይነቱ ክላክስ ናይ መኪና ነእዛና ምሰጽመዎ ነይሩ። ነብሳ ከምዛ ሰሙን መላእታ ዘይበልዐት ዓቕሚ ስኢና ምእዛዝ ክትኣብያ ጀመረት። ብቐትሩ መሬት ጸልመታ መሊሳ ናብቲ መሬት ራፋዕ ክትብል ብጎና ካብ ዝሓልፉ ዝነበሩ ደጊፉ ኣብ ሓደ ጸግዒ ኮፍ ከም ትብል ገበረ። እንታይ ይገብሩ ኣለዉ ዋላ ሓንቲ ይርዳእ የለን። ዋላ ተሰኪሞም ናብ ድላዮም እንተዝወስድዋ ኣይምተገደሰትሎምን ነይራ። ድሕሪ ናይ ፍርቂ ሰዓት ኮፍ ምባል ናብ ቀልባ ስለ ዝተመልሰት ብሓንቲ ዘረባ እሞ ተስፋ ክቆርጽ የብለይን ስለ ዝበለት ንገዝኣ ከይዳ መኪናኣ ብምልዓል ባልባል እንዳበለት ብልዑል ፍጥነት ንገዝኡ ምስ ከደት ገዛ ግዳ ስለ ዘይጸንሓ ምምጽኡ ስለ ዘይተርፍ ኣቲኺ ተጸበዮ እዛ ጓለይ ስለ ዝበለት ኣዲኡ ምስ ኣዲኡ እንዳዕለለት ክትጽበዮ እኳ እንተጀመረት ሰዓት በብቑሩብ እንዳኸደ 5 ሰዓት ብኮፋ የሕለፈት። ኣዲኡ ደሓን ከም ዘየላ ኣስተብሂላትላ እኳ እንተነበረት ግና ክሳብ ባዕላ ትነግረኒ ስቕ ክብል ኢላ ኣጽቂጣ ዓቕላ ኣጽቢባ ከላ ወዳ ስለ ዝመጸ ኡፍ ተመስገን ኣምላኽ በለት። ምስ ረኣያ ኣዲኡ ከም ዘላ ዝዘንግዐ ዝመስል ኣቲ ንዓኺ ከይህሉ እንታይ ክትገብሪ መጺኺ እንዳበለ ምስ ኣጓጠጠላ ዓወት ብከምዚ ደረጃ ክሓርቕ ርእዮም ስለ ዘይፈልጡ ሄለንን ኣዲኡን ብስንባደ ምኽኽ በሉ። ሻድሻይ ክፋል ነዚ ይመስል ነይሩ። ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉ። እቶም ሳብስክራይብ ዘይገበርኩም ሳብስክራይብ ግበሩ። ሳብስክራይብ ጌርኩም እውን እቲ ቪድዮታት ቀልጢፉ ዘይመጻኩም እንድሕር ኮይኑ ናይ ደወል ምልክት ኣይጠወቅኩምዎ ማለት እዩ። ስለዚ ምእንታን እቲ ቪድዮታት ቀልጢፉ ክመጻኩም ናይ ደወል ምልክት ክሊክ ግበርዋ። ላይክ ምግባር ኣይትሕመቑ። ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላምን ጥዕናን እንዳተመነኹኩም ሰሰናዩ።